سلام كلكم تخاتلتي channel ባህለ ሃገርና አብዘለኩም ወሰናይ ትምኒትና እናገለጽና ንሉም ድማ ካልኣይ ክፋል ባህላዊ ስነ-ጽሑፍ ድጉል ምስጢር ናባኹም ነብላ ሰናይ ምክትታል ድጉል ምስጢር ካልኣይ ክፋል ኣደይ ብጫ ንዝወንጌል ወደን ሕልፉ ኩሎም ደቀን ስለዝፈትውዎን ዝሕንቅቕኦን ወላነቶም ዓበይቲ ኣሕዋቱ ቀዲምዎም ጋማን ተኣሰረ ደስተን እዩ በዚ ዝተልዓለ ከዓ ብሜላ ጌረን ንሓዳር ትኸውን ጓል ሓሰስ ካብ ምባል ኣይቋረፃን እንትኾነ ግን ጌና ኣይሰመረለንን ሓደ እዋን ፋዱስ ረፋዲው ዝወንጌል ህሩብ ይብል እሞ ንገዛ ጸጋ ምስ ኣዲኡ ኣደይ ብጫ ኮፍ ኢላ እኽሊ ከተተኣርየን ትጸንሖ ሰላምታ ድሕሪ ምልውዋጥ ድማ ንጸጋ ካብ ጾጉራ ክሳብ እግራ ቀው ኢሉ ተሃኒኑ ይጥምታ እሞ ጸጋ ድማ ሰሰሪቓ ተጸዊጋ ትጥምቶ ስለዝነበረት ቅጭ ድማ እንዳመጣ እዚ ኸታ እንተኾይኑ ኢሎም ይጎል ሓጥሓጥ ዝብለለይ ዘሎ ብምባል ነዛ ኽትሪዮ እናጸላእቶ ጸዋግ ግብረ መልሲ ትምልስ ድነንውን እንዳበለት ሓያሎ ጸንሑ ሓንደበት ግን ኣደይ ብጫ ማኣዲ ቀሪበን ንዕበሉ ዞም ደቀይ ንምሳሕ ብምባል ጸጋ ድማ ሓፍ ኢላ ኢድ ከተሕጽብ ምስ ጀመረት በለጾም እቲ ዓቢ ናይቲ ገዛ ማዓልኩም ገዛ ብምባል ሃንደበት ህሩግ ኢሉ ኣተወ ጸጋ ሒዛቶ ዝነበረት ማይ ካብ ኢዳ ግብ ኢሉ ምስ ወደቐ ዓው ኢላ በለጾም እሞ ኩሎም ዓይንን ዓይኒ ተጠማመቱ ልቢ ጸጋ ብኣፋ ክትወፅእ እናደለየት እተን ማልና ምስ መንዲኻ ገዲፍካየን ምሽ ነደይ ብጫ ክሕግዘን ኢለካ ነይረ እስኻ ኣነ ክሕልወልኪ ኢልካኒ ተዘሪዕን ዴን ኣሻብካ ዳ ኣቲኻ ኢለ ኢላ ዘይነበረ ታሪኽ ስራሕ ዓበለት በለጾም ድማ ጋን ኮኖ ኣደይ ብጫ ዋይ ጓለይ ደሓና ጅኺ ተዘሪዕን ባዕለይ ኣለኹ ኽዛ ጓለይ ኮፍ እሞ በሊ ደይንዓይ ክትሕግዝ እየን ተዘሪዕን ባዕለይ ኣለኹ ኺ ኣጆ ኽዛ ጓለይ ኢለን ኮፍ ኣበልኣ እሞ ማይ ከምፅኣ ብድድ በላ ዘወንጌል ብናህሪ መጺኡ ንጸጋ ኢዱ ዓሚኹ ኣብ ኮፍ ዝበለቶ ብስቕ ኣበላ ሃንደበት እዩ ከምኡ ገይሩ መሊሱ ድማ ክውስኻ ክብል ግን በለጾም ሓዉ ነጢሩ ደፍኦ እሞ ኣታ ሙሽሙሽ ዓጢነ እንታዲኻ ጌራትካ ጸጋ ዝተህረም ጠባይካ ኻትበላሾኮ ብዙሕ ጌርካ ኣለኻ ኢሉ ብጽፊዒታ ኣላግዖ ነዚ ዝረኣየት ጸጋ ቀው ኢላ ብናይ ፍቕሪ ኣጣምታ ንበለጾም ጠመተቶ በለጾም ናብ ጸጋ ኣእዳው ብምስዳድ ካብቲ ተኾርምያትሉ ዝነበረት ሓፍና በለ ደሓንዲኺ ጸጋ ሓፍቲ እናበለ ተጸጋዓ እሞ ገለ ጥዑም ስምዒት ወረሮም ዓይንን ዓይኑውን ክልቲኦም ተጋጠሙ ዘወንጌል ግን ኣይዓረፈን ናብ ሓዉ ዘሊሉ መጺኡ ተኣለስኻ ኣብ ኢድ ተሃለይ ሓየሎም ሓዋ ምስ ኣተኻይኻ ትፈልጦ ድሕሪ ሕጂ ኣትፎካስ ንስኺ ገዛና ገጽኪ ከይትቕልቀሊ ተደሊኺ ሽምካልኦት ኣግባድ ጸውዒ ንሕዋት ኣይኮነ ንዓይ ከይተልዕልና እናበለ ኣፈራርሓ ኣዲኦም መጽአን ነቲ ዕግርግር ተጸንበሮ እሞ ደቀን ገንሓ ንጸጋ እውን ኣቃበጠራላ ጸጋ ግን እናበኸየት ሃዲማ ንመንገዲ ገዛኣ ተመርቀፈት ብኽያታ ኣቋሪፃ በለጾም ደድሕሪኣ ክመጽእ ሃረር በለት እሞ 10 ግዜ ንድሕሪት እናጠመተት ጐየየት በለጾም ግን ከይተቐልቀለ ተረፈ ኣደይ ብጫ ሓሳብን ስለ ዘይሰመረ ንበለጾም ንስኻ እንተዘይትመጽእ እኮ ኣይምረበሽናን በዚ ኩሉ ዕግርግር ኣይምረኣናን ነዚ ቖልዓ ባዕልኸይኻ ናብ ዘይደለዮ ሓሸውየ ዘእተኻዮ ንዓኻ ክንዲ ዝሓለየ ኣብ ቅድሚ ዛ ቖልዓ ክድህሎ ክብላ ገንሕኦ በለጾም ግን ምሕላቕ ኣዲኡ ንዘወንጌል ሓዉ ስለ ዝለመዶ ኣስቅጥ ኣቢሉ ትገንሐ ንምሸቱ ጸጋን ዘወንጌልን ቆፍ ንጎፍ ይረኸቡ እሞ በርገጊላ ዝሰንበደት ጸጋ ምዩቕ በለት ዘወንጌል ቅርብ ኢሉ ኣጆኺ ኣይትሰንብዲ ኣንቶበይ እኳ ትጸዋጋ ጣምታኺ ስለ ዝሕረቐኒ ኣብ ገዛይ መጽያ ከም ጸላኢ ጌራት ጥምተኒ ኢለ ሃሪመኪ እምበር ንዓኽ ደኣ መዓስ ይግባእኪ ኣይትሓዝለይ ጸጋ ሓፍተይ ድሓር ከዓ ሓደራ ዋ ኣብ ኢድ ሓየሎም ሓወኺ ከይተእትውኒ ከም ትፈልጥዮ እኳ ኣነ ፈታዊ እየ ድፈትዎ ዓብ ሓወይን ዓርከ ኢሉ እናበለ ተዛረባ ጸጋ ድንግርግር ኢልዋ ሕረይ ዘወንጌል ሓወይ ኣይነግሮን በልክኸይድ ኢላ ሓዲጋቶ ከደት ኩሉ ነገሩ ግን ኣዝዩ ኣርመማ ሓሳው ርኽረኽ
እጃ በለጾም ተኣኺድ ስኻስ ኢላ ድማ ብልባ ጸረፈቶ ጸጋን በለጾምን ብዝስምዖም ዝነበረ ሓልሓል ዝብል ስምዒት ፍቕሪ ድቃስና ወሓዶም ኣብ ዘለውዎ ብሓሳብ ጥራይ ሸለውዮም ኮይኖም ጸጋ ከም ቀደማ ምዃን ኣብያያ ኣብ ገዛ እኳ ኩሎም ኣሕዋታ ዝተውዒሎምላዮም ኣብ መኣዲ ፈዘዝ ተላኢኻ ደገ ምስ ወፀት ኣዒንታ ናብ ኣፍ ደገ እንዳቦ ይተኽሎም ይለኣኻ እሞ ንበለጾም ንምርኣይ ኢለን ይኹብልላ ብዙሕ ግዜ ብመናድቕ ናይቲ ገዛውቲ ተሓቢኣ ንበለጾም ካብ ርሑቕ እናረኣየት ፍርያት ዕንታን ብፍቕሪ ዝሓመመት ልባን ኣድሪራያ ነቲ ሰሪር ቀላጽሙ ኣጐዝጒዙን ሓቒፎን ዓይና እናረኣየ ዘቀባጠረላን ካብ መዓት ወንጌል ሓዊ ዘገላገላን እናዘከረት ኣብ ሓንጎላ ከም ፊልም እንዳመላለሰት ነዛ ነብሳ መሊሳ ዕረፍቲ እናኸልኣታ ግን ከዓ ጥዑም ነገር ተስተማቕር ነበረት በለጾም እውን ብወገኑ ብፍቕሪ ጸጋ ከም ተሰዕረ ዝተሰወጦ ስክፍታ ዝበሃል ስምዒት ምስ ገደፎዩ ዓዲ እንታይ ክብለኒ ዝብል ዝነበረ ሕጂ ግን መዓሴ ገጽ ዛልበይ ወሲዳ ዘላ ምልዖ ዘርኢ እናበለ ካብ ሓሳብ ምውራድን ምድያብን ዕረፍቲ ሰኣነ ስምዒቱ ምቁጻር ዝሰኣነ ጎበዝ በለጾም እምበኣር ሓደ ረፋድ ንግሆ ናብ እንዳቦይ ሕድሮም ኣምርሐ ጸጋ ትኸፍቶ እሞ ኣብ ገጽ ክልቲኦም ናይ ስምባደን ሓጎስን ምልክት ተራእየ ንደቓይቕ ድማ ተፋጠጡ ጸጋ ልባ ክትነድድ ተፈለጣ ሃነይነይ ኢላ ድማ ጠመትቶ በለጾም ድማ ሰላም ባበለና ኢሉ ኣእዳው ሓሰስ ክብላ ድሕር ምጅመሩ ከይተረድኦ ናብቲ ኣራንሺ ዝመስል ማዕጓጉርታ ሰዲዱ ሓሰስ ዳሕሰስ ኣበላ ጸጋ ድማ ከይተረዳኣ ብፍሽኽታ ፍቕሪ መለሰትሉ ክልቲኦም ብፍቕሪ ነቒጾምን ቀዚዞምን እንዳሃለዉ እምበኣርዩ ጸጋ ብድሕሪኣ ብዝመፀ ብርቱዕ ድፊኢት ነፊራ ናብቲ በለጾም ዝነበሩ ኣፍ ደገ ግዳም ራዕ ኢላ ዝወደቐት በዚ ልቡ ዝመልኦት በለጾም ናብ ጸጋ ክረድኣ ኢሉ ምስ ተጠወየ ንዕኡ እውን ካብ ውሽጢ ተሸንጒጋ ብዝመፀት በትሪ ኣብ የማነይቲ እግሩ ተሃርሞ እሞ እዊ እግረይ ኣታ መን ኢኻ እዊ በለሞ ሓየሎም ሓዊ ጸጋ እናተሃንፈፈ መፅዩ ኣነ ሓየሎም እበሃል ኣነ ኣርሓ ዓዲ ኣነ ንጉስ ዓዲ ሓየሎም ትፈልጥ ዲኻታ ሓየሎም እበሃል ክንዲ ዝድፍረት ግን ኣይበዝሕን እንታይ ኣለ ካብ ዝገዛና መፂኻና ሓፍተይ ዘተንክፍ ርኤካ እኮ እየ ናይ መን ዕቀት እዩ ግን ኣታ ጻቕጢ ሓሳዊ ጥዑይና መሰልካስ ነዛ ብዕድመ ኸማን ዘይትበቕዓካ ሓፍተይ እዋ ድፍረት እኮ እዩ እናበለ ሃፍ በለሞ በለጾም ድማ ኣታ ኮንቲ ተሓስቡ ዘለኻ ይኮነ ግደፍ ሓየሎ ግደፍ ናይ ለባማት ስራሕ ኣነ ተላኢኸ የመፄ 2 ደቂቕ ከማን ኣይገበርኩን ንዓ ግደፍ ጸለሎይ ትልከየኒ እናበለ መሽከንከን በለ ኣደይተ ኸኣ ካብ ውሽጢ መፅየን ሓየሎም ብተሪር ገንሖ እሞ ንጓለን እውን ንውሽጢ ኣእቴን ዛጓለይ ድሕሪ ሕጂ ጋሻ ክመፀና ከሎ ሰምዕዶ ኣለኺ ባዕለየ ዝኽፍቶ መንከፋቲት ገርኪ እዩ ዝኸድኪ ውከት ኮፈልስከ ኮፈሊ ኢለን ቁጥዕ በላ ንበለጾም ድማ ኣጸናኒዐን ኣፈናውኦ በለጾም ድማ ብስምባደ ዓይኑ ፈጢጠን ደርገፍገፍ እናበለ ንገዝኡ ኣተወ ንሰሙን ዝኣክል ድማ ስምባደን ምድሃለን ናይ ጸጋን በለጾምን ከይወጸሎም ቀነየ እሞ ፈጺሞም እውን ኣይተረኣዩን ብሓሳብን ብልብን ግን ሙሉእ መዓልቲ ሓዲሮም ይውዕልዎ ነይሮም እዮም ብሓንሳብ እዮም ነይሮም እዚ ከምዚ ኢሉ እንከሎ ኣዴይተ ኸኣ ኣብቲ ስግር ዓዶም ዘላ በይና እትቕመጥ ሓፍተን ከም ዝሓመመት ይሰምዓ እሞ ንርብቃ ጓለን ምስኣ ወርሒ ጌርኪ ምፅ ኢለን ምስ ሓተትኣ ኣቦይ ሕድሮም ተቕብል ኣቢሎም እዚ ገዛ ኸ መንኣሞቱ ክገብር እዞም ንኣሽቱ ደቅና ሕጂ ምህሮ ጀሚሮም እዮም ሓየሎም ወድኺ ኸ ቁም ነገር የብሉን እያ ርብቃ ዓባይን ውርፅፅትን እሞ ንርብቃ ሳይትስደድያ ደኣ ንዓና ትኹን ገዛ ተመሓድረልና ነዛ ንእሽተይ ጸጋ ስደድያ ሕጂ ኣብቲ እዋን ድመፅእ ወርሒ ግልብጥ ኢላ ትምለስ በሉ በዚ ድማ ተሰማምዑ ጸጋ ፍቕሪ በለጾም ኣብ ውሽጣ ተሰኪማ ከይትዋሕጠላ ንንድሓትናኣ ከደት በለጾም እውን ሕማም ፍቕሩ ዳግማይ ኮርኪሕዎ ብስምባዴ ተበራቢሩ ናይ ጸጋ ድሃይ ደልዩ ሰኣነ ነተን ጎራዙት ዓዲ ሓቲቱ ግን ኩሉ ፈለጠ ነተን ዝጓሲን ዝነበረ ጠለበጊዕ እውን ንሸነኽ በቲ ጸጋ ዘላቱ ዓዲ ገጹ ከወፍረን ጀመረ ኣብቲ ቦታ ውሕዳት ጓሶት ጥራዮም ብኡ ዝውዕሉ ዝነበሩ ምኽንያቱ ብዙሕ ልሙዕ ሸኻ ስለዘይነበሮ እንተኾነ ግን ፍቕሪ ፈፈው ዘበሎ በለጾም
ናይ ጸጋም በርናያ ጣልሲ ኣይ ሓሰበን ንልዕሊ ሰሙን ብኡ ተመላሊሱ ገጽ ጸጋ ክርኢ ኣይከኣለን ህርፋንን ሕርቃንን ተደማሚሩ ዓቕሊ ከጽብብ ጀመረ ሓደ እዋን ግን ሓደ ሓሳብ ሓሰበ ናብቲ ናይ ተዓዲ ማይ ዝወርድሉ ቦታ ከይዱ ክደልያ ኣጣሉ ድማ ምስ ሓደ ዝፈልጦ ጓሳ ገዲፉ ናብቲ ማይ ክወርድ ጀመረ መዓት ኣንስትን ኣዋልድን ኣወዳትን መንእሰያትን ድማ ማይ ክግልሉን በበሪጋ ጀሪካኖም ክመልኡ ረኣየ ንሓንቲ ካብቶም ጎራዙት ብድሕሪኣ መጺኡ ድማ ሓፍተይ ማይ ግዳስቲኒ በላሞ ግልጽ ምስ በለት ሒዛቶ ዝነበረት ኩባያ ንመሬት ፈነወቶ ሓጎስን ምግራም ዝተፈራረቆ በለጾም ጥምጥም ኣቢሉ ኣብ ሕቕፉ ሽጉጥ ኣበላ ሰብ ከስተውዕለሎም ኢሎም ግን ቀልጢፎም ተላቐቑ ጸጋያ ነይራ ጸጋ ወሳዲት ልቡ ሓይሎም በለጾም ሓሳብ ልቡ ሰመረሉ ቀልጢፎም ማዮም መሊኦም ካብቲ ዋጭዋጭ ናይ ሰብሪሕኦም ኣብ ሓደ ጽምቡ ዝበለ ዱር ኣተዉ እሞ ጸጋ ከም ፀሓይ ንጎ ኩልዕ ኢሉ ገጻ ከም ፀሓይ ንጎ ኩልዕ ኢሉ በርሀ ነጸላኣ ኣንጺፋ ድማ መሪሓቶ ኩፍ በለት ቃል ከይተዛረቡ ድማ ንደቓይቕ ተሓቋቐፉ ጸጋ ናይ ስክፍታ ጌራቶ ካብ ሕቕፉ መዝሖቕ ኢላ ወፀት እሞ ርሕቕ በለት በለጾም ድማ ንዕባ ሕጅስ ዝኽሉ ንዓ ኽደለ ክንደይ ተጓዒዘስ ዋ ንዕባ በጃኺ ትርሓቕና እናበለ ሲሒቡ መሊሱ ሓቐፋ ገሉ እኳ ይኽጌርክለይ ጸጋ ብዘይፈልጦ ነገር ሓሚም ኣለኹ ካብዚ ማእሰርትኺ ክወፃ ኣይከኣልኩን ውነይ ደፊንክዮ ኣለኺ ጓል ሕድሮም ዘይፈልጦ ሕማም ኣሰኪምክኒ ኣለኺ ደድሕሪ ኽናኸደ ብርሃን ገጽኪ ክርኢ ዘመን ሕማም ሓቒፍካያ ሕደርን ወዓልን ዝብል ሕማም በላ እሞ ኦይ ኣታበልቲ ምውዓል ጥራይ ኣኽለካ ትምሕዳርሲ ኣይግድን ወይለይ ከይተኽፋኣኒ ፎ ከይተብለኒ በለቶ ፍሽኽ እናበለት በለጾም ድማ ስሕብ ኣቢሉ ኣብ ምዕጉርታ ፎክስ ገይሩ ናይ ፍርሒ እናሰዓመ ኣእደዋ ድማ እናደራረዘ እንተኾይንለይ ስኸ ኣባ ከም ትግቡእ ኪዳንኪ ኣሲረ ዕሰለ ቢለ ሸሊመ ክወስደክሞ ሓቒፍካ ምሕዳር ጥራይ ዘይኮነስ ካብኡ ንላዕሊ ፍቕሪ ምስተማቐርኩ በለ ጸጋ ወላ እኳ ብዕድመ ንእሽቶ ትኾን ኣብ ዕድመ ግርዝውና ስለ ዝነበረት ኩልያ ትርዳእ ነይራ ነገር ጓል ኮይኑዋ እምበር ንሳውን ልዕሊኡ ብፍቕሪ ተለብሊባያ ኣብቲ ዓዲ ዝፈልጦም ሰብ ብዙሕ ስለ ዘየለ ብናጽነት ቀዳማይ መዓልቲ ፍቕሮም ኣስተማቐሩ ብኸምዚ ድማ እታ ኩላ ወርሒ ምልእቲ ኣዝዩ ዘይርሳዕ ወሃ ዘበለ ፍቕሪ ኣሕለፉ መመሊሶም ዓበዱ በለጾም ስርሑ ረስዐ ሕሉፍ ሓሊፍዎ ነቲ ጓሳ ግቦ ክኸፍሎ ጀመረ ገለ ክልተ መዓልቲ እውን ነቲ ጓሳ ሒዝዎ መጺኡ ነበር እሞ ማይ ኣስትዩ ንስኻ ኺድ ኣነ ሰብ ዝርከብ ኣለኒ እሞ ኣብቲ ዓዲ ከም ዝሓድር ነገሮ ብኸምዚ ድማ ኣጣሉ ንገዝኦም ከብጽሓሉን ንስድራ ድማ ኣብ ጎረባ ዓዲ ናይ ዓርኩ መርዓ ሕልፎት ክሓድር እዩ ክብለሉን ኣይትሻቐሉን ክብሎምን ተረዳድኡ በዚ ዝገረሞ ጓሳ ክጸመፀን ድሕሪ ምጽናሕ በለጾም ንጸጋ ከም ዝተራኸበን ናብቲ ጣሻ ተተሓሒዞም ከኣትውን ረኣየ ውይ ዝጸይቂ ውይ መንካ ኣሕፍረልዩ ኦይ ዋ ካብ ሰብ ተሓቢእካ ከምዚስ ክንደይ ኮን ጥዕሚ ኸውን ኣነ እውን ጥዕሚ ኣባኸውን ሓደ መዓልትስ ዋ እናበለ ሓውሲ ቅንእ ተሰምዖ ርእሱ እናነቕነቐ ድማ ናብ ጤለ በጊዑ ተመልሰ ክቡራት ተኸታተልትና ካልኣይ ክፋል ድጉል ምስጢር ኣብሲ ተወዲኣላ ብዝመጽእ ሳልሳይ ክፋል ክሳብ ንረኸብ ሰላም ጽንሑና የቐኒልና